ሰላምና ዓኻትኩም ይኹን ራብዓይ ክፋል በፂሕናለና ብዛዕባ ፆም ንዛረቦ ንእሽ ነገር ክህሉ ኢሎም እውን ሎሚ ንሪኣ ከዓ ጸሎትና መታን ክስማዕ ኣይንፀውምኒና ዝብል ክንርኢና መበገሲና ዕብራውያን 11 ፍቅሪ 6 ከምዚ ይብል ብዘይ እምነት ግና ንኣምላኽ ክሕግስዎ ዝኽእል የለዎን እቲ ናብ ኣምላኽ ዝመፅእ ኣምላኽ ከም ዘሎ ነቶም ዘናድይዎ ክዓስብ ከም ዝህቦም ክኣምን ይግብኦ ነቶም ዝደልይዎ ትብል ኣብቲ ኦሪጂናል እዚኣ ሓዳሽ ትርጉምያ እንታይ ይብላ ኣሎ ናብ ኣምላኽ ዝመፅእ ድሌታትን ሕቶታትን ሒዙ ዝመፅእ ኣምላኽ ነቲ ዝደለዮን ዝሓተቶን ከም ዝህቦ ክኣምን ክኽእል ኣለዎ ኢሉ ብዘይ እምነት ግን ብንታይ ብዘይ እምነት ብዘረባ ክእለት ኮነ ዘረባ ብምብዛሕ ኮነ ብፆም ኮነ ሃይማኖታዊ ስርዓት ብምላእ ኮነ ብዘይ ፆም ምቕራብ ኣብ ቅድሚ ኣምላኽ ፀሎትካ ካንስል እዩ ዝገብሮ ኣብ እምነት ወይ ኣብ ፀሎት ዋና ኣምላኽ ዝሰምዖ ብምንታይ እዩ ብእምነት ክንፅሊ ከለና ክንኣምኖ ከለና ንቓሉን ንመንፈሱ ንዕኡን ክንኣምን ከለና እግዚኣብሔር ፀሎት መልስና ይህብ መፅሓፍ ቅዱስ ነዚ እዩ ኣብ ዕብራውያን 10ራይ ምዕራፍ ክዛረብ ከሎ ከምዚ ኢሉ ልብና ነፂሁ ሙሉእ ብተረዳእናዮ እምነት ናብ ኣምላኽ ንቕረብ እንታይ ልብና ነፂሁ ብደም የሱስ ማለት እዩ ሙሉእ ብተረዳእናዮ እምነት ናብ ኣምላኽ ንቕረብ ናብ ቅድሚ እግዚኣብሔር ፀሎትካ ዘቐልጥፎ ብመጠን ዝኣመንካየ እዩ ስለዚ ጎይታ የሱስ ኣብ ምድሪ ከሎ ከም እምነትካ ይኹነልካ ከም እምነትኪ ይኹነልኪ ከም እምነትኩም ይኹነልኩም እንዳበለ ዝኸይድ ነይሩ ስለምንታይ ድኣሎም ዓበይቲ ናይ ኣምላኽ ሰባት ወይ ስለምንታይ ኣይሁድ ደቂ እስራኤል ተደጋጋሚ ይፀሙ ነይሮም ተዳኢልኩም ፀሎትካ ክስማዕ ኣይትፀውም ኢኻ ጸሎት ፀገለገለ ሰባት እንታይ ድመስሎም ብጣዕሚ ስለ ዝፀሙ ስለ ርእሶም ድሕሰሙ ከብዶም ስለ ዝቆፀሩ ኣምላኽ ደንጊፁ ገለ ዝገብር ፆም ፀሎትካ ይቀላጥፎ እዩ ዝብል ኖኖ ፆም ንኣምላኽን ንቓሉን ኣይቀይሮኒ ፆም ንዓኻ እዩ ዝቐይረካ ፆም ንዓይ ዝቐይረኒ ፆም ነገርና እዩ ዝቐይረና መልስና ደንጊፀንሕ ብምንታይ ብዘይ ምእማንና መልስና ይድንጉፀንሕ ንምንታይ ክንዲ መንፈስ ስጋና ይስልጥን መልስና ደንጊፀንሕ ንምንታይ እምነትና ይጎድል ክንፀውም ከለና ንእምነትና ሓፍ ይብል ክንፀውም ከለና እምነትና ክብ ይብል እምነትና ይሕይል ወዲያው ከዓ ፀሎትና ይስማዕ ማለት ስለዚ ንእግዚኣብሔር ዝቐይሮ እምነትና ወይ ንእግዚኣብሔር ኣራዳድኡ ወይ ድማ ቃሉ ሓሳቡ ዝቐይሮ ማለት ዘይኮነ ክህበና ዝገበሮ ካብ ኢዱ ክንቅለብ ዝገበረና እምነትና እዩ እምበር ፆምና ኣይኮነን ፆም ንዓና እምበር ንእግዚኣብሔር ኣይቀይሮን እዩ እንታይ እዮም ፀይሞም ኣይሁድ ንምንታይ እዮም ፀይሞም ናይ ኣምላኽ ሰባት ኣብ መፅሓፍ ቅዱስ ኣብ ዘበናውን ፆም ንምንታይ ንገረና ኣሎ ተዳ ኢልና እምነትና ሓፍ ክብል ኣስተውዕልኩም ኣለኹም ሓንቲ ሕቶ ሓተኩም ሓንቲ ጉዳይ ክፅልላ ከለኹም ፀምኩምን ፆም ከይገበርኩም ከለኹምን ትፅልኢሉ ኣብቲ ፀምኩም ክፅልዩ ከለኹም ወዲያው እግዚኣብሔር ከም ዝሰምዓኩም ዘሎ ኣኡ ዓይኒ ብዓይኒ ገጥ ንገጥ ትረኣዩኹም ዘለኹም እግዚኣብሔር የወርዶኹም ዘሎ እቲ ነገር ኮይኑ ይስማዓኩም እዚ ስምዒት እዚ ካበይ መፅ ዝልኩም እምነትኩም ሓፍ ኢሉ ኣሎ ማለት እዩ ኣቐዲምኩም ከይፆምኩም እኳ ከይፆምኩም ቃል ኣምላኽ ብምንባብ ጥራይ ወይ ብልሳን ምንፅላይ ጥራይ እምነትኩም ተዝበርትዕ ነይሩ ከዓ እዚ ስምዒት ዝምተሰማዓኩም ነይሩ ፆም ንእምነትና ይዕብዮ እምበር ፆም መልስ ጸሎትና ኣይቐልጥፎ ኣይደንግዮ እግዚኣብሔር ይባርኽኩም። ኣብ ፆም ጸሎትን ክህልውና ዘኽእሉ 23 ነጥብታት እትብል መፅሓፍ ብሓዋር ሕነሽም እተፀሓፈት መፅሓፍ ኣብ ቀረባ እዋን ክትዝርጋሕ ምዃና ንሕብር ነዛ መፅሓፍ ንምርካብ ቡክፎን ኬብሮን ኣት ጂሜል ዶት ኮም ብምፅሓፍ በዚ ኣብ እስክሪን ዘሎ ቴሌፎናት ብምድዋል ክትረኽቡና ትኽእሉ ንስኻትኩም ብርኻት ይኹም።